ስምካ ከቢሩ። ይተዓደለልካ ክብሪ ይጽዋዕካ ምስጋና። እዚ ይመስለኒ ኣብ መዝሙረ ዳዊት እንተ ደኣ ምሳይ ገንጺልኩም ኣንቢብኩማ፣ 101 እያ፣ ፍቕዲ 2 መስለኒ። እታ ምዕራፍ ርግጸኛ ምዃን ስኢነ ኣለኹ። መዝሙረ ዳዊት 101 ፍቕዲ 2። ነዚ ኣገልግሎትና መእተዊ ክትኮነልና ትኽእል እያ። እንታይ ትብል እታ ጥቕሲ? ጽቡቕ ኣለኹ መስለኒ፣ 101 ፍቕዲ 2። ብፍጽምቲ መገዲ እጣበብ ኣለኹ። ሕጂ እዚ ገሊኡ እቲ ፍጹም ዝብል ቃል ኣብ መጽሓፍ ቅዱስ ከመይ ምዃኑ ንእሽተይ ክነግረኩም። ፍጹም ዝበሃል ከምዚ ፐርፌክት ይኮን። ስፒሪት ኦፍ ኤክሰለንስ። ንእትገብሮስ ፐርፌክት ጌርካ ክትገብሮ ደይኮነሲ፣ በቃ ብዝበለጸ ጌርካ ክትገብሮ። ከተፍቅር ከለኻ ጽቡቅ ጌርካ ከተፍቅር፣ ክትሰርሕ ከለኻ ጽቡቅ ጌርካ ክትሰርሕ፣ ብምሉእ ሓይልኻ ከም ዝተለዓሽ ሻላ በሃሊ ዘይምዃን። ሕጂ እዚኣ ምስ በለ እንታይ ኢሉ መስለኩም? መኣስ ክትመጸኒ ኢኻ ኢሉ መንጎ እትዩሲ፣ ሽዑ እንታይ ትብል ኣላ? ሓቢርና ነንብባ። ኣብ ውሽጢ ቤተይ ብፍጹም ልበይ እመላለስ ኣለኹ። ክርስትና ኣብዚ መድረኽ ኣይኮነን ዝንበር። ክርስትና ኣብ ቤት እዩ ዝንበር። ክርስትና ኣብ ሓዳር እዩ ዝንበር። ሕጂ እንተኽኢለ ብዛዕባ ሓንቲ ሓሳብ ጥራይ ከካፍለኩም፣ ግን ብዙሕ ኣብ ኣእምሮይ ዝመጽእ ኣሎ። እታ ቀዳመይቲ ግን ሕጂ ኣብዚ መንጎ ምስ ፌበን ክንጸሓፍ ጸኒሕናስ ከምዚ በሎም ኢላ ጽሒፋትለይ ኣብታ ቴክስት። ኣዝያ ተፍቅሮ ሰበይቲ ዘላቶ ሰብኣይ ከም ዝኾነ ፍለጡ በሎም ኢላትኒ። ሕጂ ኣነ ተፈቒረ ዝነብር ሰብኣይ፣ ብኣዝያ ተፍቅረኒ ሰበይቲ ብኽንክና ዝነብር ሰብኣይ፣ ብሓልዮታ ዝነብር ሰብኣይ። ሓቂ እዩ እዚ። ግብራዊ ክገብረልኩም፣ ዝሓለፈ ረቡዕ ሰሙኑ ካብ ኢክያ ኣቑሑት ገዚእናስ ንገጣጥም ነይሩ። ሕጂ ሓደ ምናልባት 70 ኪሎ ክኸውን ይኽእል ይኸውን ኢለ ይሓስብ። ሓፍ ኣቢለ፣ ብሓይሊ ሓፍ ኣቢለዮስ ሒዘዮ ኣትየዮ ካብ ገዛ እውን። ካልኣይ ግዜ ግን መሊሰ ሓፍ ኣቢለ ክንሰርሖ ምእንትስ ከገጣጥሞ ናብቲ ቅድሚት ኣቕሪበዮ። ድሕሪኡ ሃንደበትሲ ኣብዛ ዓይነይ ደም ርእየ ማለት እዩ። ሽዑ ነታ ዘማይ ሽሹ ደም ዶ ትርኢ ኣለኺ ኢለያስ፣ ኖ፣ ይርኢ ኣለኹን ኢላትኒ። መጀመርያ እኳ ደላግጽ ዘለኹ መሲልዋ። ተራእኾ ግን ደም ኣሎ ኣብቲ ውሽጢ። ሽዑ ተረዲእኒ ማለት እዩ። ቅድሚኡ ሕክምና ነቲ ረቲና ሓጺቦሞ ስለ ዝፈልጡ፣ ነቲ ረቲና ናተይ ንሱ ክኸውን ይኽእል እዩ። ስለዚ ሓፍ ኣቢለ ከቢድ ነገር ስለ ዘልዓልኩ፣ ገለ መትንታት ወይ ኣብቲ ደምሲ፣ ኣብቲ ረቲና ኣባላሽየ ክኸውን ይኽእል ኢለ ሓሲበ። ግን ሽዑ ምሸት ስለ ዝኾነ ኢመርጀንሲ ናብቲ ኢመርጀንሲ ሆስፒታል ከይደ። ድሕሪኡ ምስ ኣተውኒ ግን ነቲ ደመይ ተዓቀኖስ 196 እዩ፣ 200 እዩ። ሕጂ ነቲ ናይ ዓይኒ ስፔሻሊስት ጸዊዖሞ 20 ደቂቕ ክወስደለይ ኢሉ ክሳዕ ዝጽበዮ እቲ ቸክ ተገብሮ ምስ ለዓሎም እንታይ ከም ዝገብሩ ጠፊእዎም። ግን ነታ ሓኪም ዓይኒ ምስ ረኣየኒ ከዓ መሊሱ ከምዚ ኢልካ ከለኻ ኣይትኸይድን ኢኻ ኢሉኒ። ንጽባሕ ቆጸራ ገይረልካ ኣለኹ ብታ ናይ ዓይኒ ስፔሻሊስት ናትካ፣ ግን ካብኡ ንላዕሊ ከዓ ክንምርመር ኢና ኢሎም። በብግዚኡ ከኒና እናሃቡ ከውርድዎ ተፈተኑ፣ ምውራድ ኣብዎም ትግም ማለት እዩ። ሽዑ ንጽባሒቱ ሰዓት 2 ነቲ ናይ ዓይነይ ሕክምና ኢለ ምስ መጻኹ፣ እቲ ደም ከዓ ምውራድ ስለ ዝኣበየ ካልኣይ መዓልቲ፣ ሽዑ ኩልንትናኻ ክንምርምሮ ኢሎም፣ ልበይ መርሚሮሞ፣ ኩሊተይ መርሚሮሞ፣ ደመይ መርሚሮሞ። ኣብ መወዳእታ እቲ ኮለስትሮል ሌቨል ናይቲ ኣካላተይሲ ልዒሉ ጸኒሑ፣ ኣብቲ ደመይሲ ስብሒ በዚሑ ማለት እዩ። ሕጂ ካባይ ካብ ሓደ ከቢድ ስፖርት ዝገብር ሰብሲ ከምኡ ይትጽበን ኢኻ ኖ? እቲ ዝገብሮ ስፖርት ሓንሳብ ሓንሳብ የሰንብድ እዩ። 5000 ሓክት ከየቋረጽኩ እየ ዝብሎ፣ ልበይ ክሳዕ ዝትኮስ ማለት እዩ። ግን ከምኡ ኮይኑ፣ ድሕሪኡ ክምርምሩኒ ከም ዝብለኩም፣ ልበይ መርሚሮም ጥዑይ ምዃኑ ፈሊጦም፣ ኩሊተይ መርሚሮም ጥዑይ ምዃኑ፣ እዚ ጽቡቕ ዜና እዩ ዝነግረኩም ዘለኹ። ኣብዚ ኩነታት እዚ ግን ንፌበን ርእየያ። ለካ ንዓይ ጥራይ ኣፍቂራ እያ ምሳይ ትነብር። ኩሉ ነገር ረሲዓቶ። ድሕሪኡ ነቲ ኣብኡ ኣሕዲሮም እቲ ክትከይድ ኢኻ ምስ በሉኒ፣ ሓፍተይ መጺኣ ኣላ ካብ ኢትዮጵያስ፣ መጀመርያ በቲ ቋንቋኦም ክዛረቡ ከለዉ ንዓይ ዝሓብኡለይ ነገር ኣለዎም እምበረይ፣ ከምዚ ክሳዕ ትኸውን ፌበንስ ሓወይ ሓሚሙ ኢላ ትስምድ ሰንቢዳ። ስለምንታይ መስለኩም? በኽያ ውጽእ ምስ በልዋ ካብቲ ሕክምናስ ውጽእ በኽያ ፌበን ምኻድ ስኢና። ሕጂ ብሩኻት ኣሕዋተይ፣ ከምቲ ዝበልኩኹም ኣነ ኣብ ማእከል ዘፍቅሩኒ ስድራ ቤት እየ ዝነብር። ኣብ ቤተይ ዝጠዓሞ ሰብኣይ እየ። ቤቱ ዝጠዓሞ ሰብኣይ። ሕጂ ንገሊኡ ምግልጋል ምናልባት ካልእ ትርጉም ክህልዎ ይኽእል እዩ፣ ንዓይ ግን ምግልጋል መስዋእቲ እዩ። ክሳዕ ፌበን ምግልጋል ግደፎ ኢላትኒ። ፌበን ኣዲኣ ኣነ ንዕኡ ክገብር ስለ ዝተጸዋዕኩ፣ ዋላ እንዳሰበኽኩ ተሞይተ እሱ ሕሸኒ ኢለ። ንዕኡ ክገብር እየ ተጸዊዐ፣ ንዕኡ ከይገበርኩ ክነብር ስለ ዘይክእል፣ ዋላ ተሞትኩ ትሸገር ኢለ። ሕጂ ብሩኻት ኣሕዋተይ፣ ምንባር ዘይተረፈ ተፋቒርና ንንበር ኢና። ገሊኡ ግዜ ግን እቲ ነዚ ቀሊል ነገር እየ ዝብሎ መዓልቲ ዘካፍለኩም መሰረት ክኾነኩም ምእንቲ እቶም ሰብ ሓዳር፣ እቲ ዝዓበየ ጌጋ ኣብ ኣእምሮና ኣቐሚጥናዮ ናብ ሓዳር እንመጽእ፣ ሓዳርሲ ከም ሓደ ፍጹም ዝምድና ጌርና ሒዝናዮ ንመጽእ። ወይ ከኣ ዝጋጠሙ ሰብኣይን ሰበይትን ከም ዘለዉ፣ ዘይጋጠሙ ሰብኣይን ሰበይትን ከኣ ከም ዘለዉ ተረዲእና ኢና ንመጽእ። ኣነ ግና ነግረኩም ኣለኹ፣ ዝጋጠሙ ሰብኣይን ሰበይትን የለዉ። ኣብዛ ዓለም እዚኣ ክጋጠሙ ኢሎም ዝተሰርሑ ሰብኣይን ሰበይትን የለዉ። ክጋጠሙ ኢሎም ዝወሰኑ ሰብኣይን ሰበይትን ግን ኣለዉ። ኢኹም? ክጋጠሙ ኢሎም ፍቓዶም ዝሃቡ ሰብኣይን ሰበይትን ግን ኣለዉ። እቲ ሓደ ዝያዳ ምዕራፍ ምእንቲ መዋስብቱ ክጥዕሞ ኢሉ ዝኸይድ፣ እቲ ሓንቲ ከዓ ከምኡ ክርከቡ ከለዉ እዞም ሰባት እዚኦም ክጋጠሙ ይሰርሑ ማለት እዩ። ስለዚ ኣብ ሓዳር ዘይምርድዳእ እንተጓኒፍኩም ክፉእ ሓዳር ስለ ዘለኩም ኣይኮነን፣ ፍጥረት ናይ ሓዳርኩም ስለ ዝኾነ። ሪኢኹም? ሕጂ ገሊኣቶም በቃ ናተይ ጥራይ እዩ፣ ሓዳረይ ጥራይ እዩ ሽግር ዘለዎ ኢሎም ሓሲቦም በይኖም እንዳተሳቐዩ እዮም ዝነብሩ። ኣይፈለጥካዮን እምበር ሓዳር ናይ ጎረቤትካ ከዓ ካብኡ ዝኸፍአ ሽግር ኣለዎ። ስለዚ ኣብ ስብከታትና ንሓደ ዘይተፈጸመ ዝምድና፣ ፍጹም ክኸውን ዘይክእል ዝምድና ፍጹም ከም ዝኸውን ጌርና ብምቕራብ ምስሉ ነኽፎ ኢና። ነቲ ካልእ ሰብ ተስፋ ቆርጽ ከዓ ንገብሮ ኢና። እዞም ክነግረኩም ዝጸናሕኩ ተፋቒሮም ዝነብሩ ሰብኣይን ሰበይትን ዕቑባስላሰን ፌበንን በቲ ሓደ ወገን እሞ ኣንታ ኣቱም ሰባት ነዛ ሰብ እዚኣ፣ ባይ ዘ ወይ፣ እዚ ካልእ ክነግረኩም፣ ፌበንሲ ሰሪሓ እያ ትነብር። ንዓ ጥራይ ኣይኮነን፣ ነቲ ናይ ገዛና ኤክስፐንስ ንሳ እያ ተንብረና። ንሕና ኣነ ይሰርሕኒ፣ ኣታዊ የብለይ፣ ደሞዝ የብለይና። እዛ ብቁጠባ ርእሳ ዝኸኣለት ንኻልኦት ሰባት ተረፍ ንዓይ እውን ትኾነኒ ዘላ ሰበይቲ ንዓይ ኢላ እያ ተፍቅረኒ ማለት እዩ ኢለ ምስ ሓሰብኩ፣ ኣብ መወዳእታ እሞ ጥዕማ እያ ነዛ ሰበይተይሲ ሓሲበ። ብዘይ ብኣይ ምንባር ዘይኮነላ ካብ ኮነትሲ ይጥዕማ እያ ማለት እዩ። ለይቲ ይጥዕማ እያ ማለት እዩ። ቀትሪ ይጥዕማ እያ ማለት እዩ ኣነ ኢለ ሓሲበ። ግን ሓዳር እዞም ክልተ ከምዚ ገይሮም ዝፋቐሩ ሰባት ሽግር ኣሎ፣ ግድል ኣሎና። ኤቭሪ ታይም ንዛረበሉ ካልእ ይትረፍ ክነግረኩም፣ ሕጂ እንተትህሉ ነይራ እዘን ሕጂ ዝበልዓኹወን ሕምባሻ ክበልዕ ኣይምፈቐደትለይን ነይራ። ብኣኻ ምተባእስና ነይርና። ዋላ እቲ ሓልዮት እውን የባእሰካ እዩ ማለት እዩ። ስለዚ ድሕሪ ሕጂ ሓዳር ዘይተፈጸመ ዝምድና እዩ። ምኽንያቱ ክልተ ዘይተፈጸሙ ሰባት ዘቑምዎ ስለ ዝኾነ። እዚኣ ሒዝኩም ኣለኹም? ስለዚ ዘይምርድዳእ እንተጓነፈ ናትኩም ሓዳር ዝኸፍአ ስለ ዝኾነ ዘይኮነስ ሓዳር ብፍጥረትኩም ስለ ዝኾነ። እዚኣ ሒዝዋ። ሽዑ ከምኡ ምዃኑ ተፈሊጥካ ትሰርሕ ማለት እዩ። ትሰርሕ ከመይ ገይረ ኣብ ጎደሎ ፌበን ይመጽእ? ከመይ ኢላ ኸኣ ንሳ ኣብቲ ጎደሎ ሰብኣያ ትመጽእ? ተጋጢምካ ክትነብር ትኽእል። ሕጂ ሎም መዓልቲ ቀሊል ዝመስል ግን ሻምናይ ጥበብ እዩ። ኣብታ መጽሓፈይ ዳሕራይ ሕጂ ብዛ ዓመት ትሕተመኒ እያ እዛ መጽሓፍ። ጥበብ ምሕላው ኣካላት እያ ትብል። ምኽንያቱ ኣብ ካልእ ክትሰምዕዎ ስለ ዘይትኽእሉ፣ መንፈሳዊ ኣይኮነን ብዛዕባ ስጋዊ ኣካላትካ ምዝርራብ ተባሂሉ ካበይ ዝመጽእ ግዕዘይ ምርዳእ ኣብ ቤተክርስትያን ከም ዘሎ ይፈልጥን እየ። ግን ኣካላትና ቤት መቕደስ ኣምላኽ እዩ። ኣካላትና ስጋና እየ ዝዛረብ ዘለኹ። I'm not saying እቲ ከምዚ ኣብ መጽሓፍ ቅዱስ ነቲ ሰብነት ስጋ ዝብሎ ሓቂ፣ ሰብነት ስጋ ዝብሎ ካርናል ኔቸር ንዑ ይኹን ክዛረበሉ ዘለኹ። እዚ ኣካላት እዚ ደም፣ ስጋ፣ ኣንጉዕ፣ ጅማውቲ፣ ገለመለ ዝበሃል ዘለዎ መትንታት፣ እዚ ቤተ መቕደስ ኣምላኽ እዩ። ኢንፋክት ብኡ ገይሩ እዩ መኣዛ ፍልጠቱ ንኻልእ ዝገልጽ ኣምላኽ። ብኣና ገይሩ ሓቂ፣ ንዓና ሪኦም እዮም ሰባት ዝድሕኑ። ኣለኹም ዶ? ስለዚ እዚ ኣካላት ናይ መን እዩ? ስለዚ ነዚ ኣካላት እዚ ብጥዕና ጌርካ ምሕላው መንፈሳዊ። ስለዚ እንታይ እያ? እታ ሻምነይቲ ጥበብ፣ ጥበብ ምሕላው ኣካላት እያ ትብል እሞ ብዛዕባ ከካፍለኩም እዩ። ደስሕቕ ቀሊል ነገር ክኸውን ይኽእል እዩ፣ ግን ከካፍለኩም እዩ ዘለዋት። ኢንፋክት መንፈሳዊ ዝተረድኦ ሰብ ክነግረኩም፣ መንፈሳውነት ዝተረድኦ ሰብ ነዚ ኣካላቱ ብዘለዎ ኣተሓሕዛ እዩ መንፈሳዊ ምዃኑ ዝገልጽ። ሕጂ ኣነ ንግሆ በሊዐ ምስ ፋዱስ ንመሳሕ ኢልኒ ኣይበልዕን ኢለዮ። ዳሕራይ ምስ ወዳእኩ ምሸት ክድርር እዩ። ቡን ኣይሰተኹን፣ ከንቅሓኒ ምእንቲ ቡን ደልየ ቡን ሓቲተ። ምኽንያቱ ነዚ ኣካላት እዚ ጽቡቕ ገይረ ብምሓዝ እየ ዓመታት ኣገልግሎተይ ዘንውሕ። በታ ዝሓለፈት ሰሙን ዘጓነፈትኒ ከይደ ተዝኸውን ኢልኩም ሕሰቡ። እንታይ ይብልዎ ምስለኩም? ኮለስትሮል ሳይለንት ኪለር። ሳይለንት ኪለር። በዚ ድምፂ ዘይብሉ ቀታሊስ ጠፊኤ ነይረ ተዝኾን ኢልኩም ሕሰቡ። ሕጂ እዚ ኣነ ዝገብሮ ዘለኹ ኣተሓዛይ መንፈሳውነት እዩ። ካልእ ይገርመኩም ይኸውን፣ እዚኣ ከዓ ከይነገርኩም ከይሓልፍ። ኣብዚ ኤውሮጳ ኣምፂኡ ኣምላኽሲ ኣጥዒኒ፣ ብኣካላት ጥዑይ ገይርኒ። ኣብ ኣፍሪቃ ነይረ ተዝኸውንሲ፣ እዚ ሕጂ ዘለኒ ሓይልን ጥዕናንሲ ምሃለወኒ ነይሩ። በብግዚኡ ዝርእይወን ሕማም የልግሱለይ። ይጎድሎ እዮም ኢሎም ዝሓስቡኒ ቫይታሚን ይህቡኒ። ሶ፣ ኣምላኽ ብጥበቡስ ኣብዚ ዕድመ እዚ ጥዒኻ እትነብረሉ ቦታ እዚ ኢሉ መሪጹ ስለ ዝሃበኒ የመስግኖ ኣለኹ። ስለ ስዊዘርላንድ ኣመስግኑ። ኣነ ኩሉ ሻዕ ስለ በልጅም፣ ዋላ እቲ መንግስትና ናይቲ ፍርቂ ናይ በልጅም ፍለሚሽ ጋቨርንመንት እዩ ዝበሃል። በልጅም ሲ ኣብ ሰለስተ ኢና ትምቀል፣ ኣብ ክልተ ግን ዝዓበየ ዋሎኒ ዝበሃል ኣሎ፣ ፍሬንች ኤርያ፣ ንሕና ግን ፍላንደረን ንበሃል፣ ዳች ስፒኪንግ እያ። ሕጂ እቲ ፍለሚሽ ጋቨርንመንት ግን ንዜጋታቱ ዘለዎ ኣተሓሕዛ ክነግረኩም ኣይክእልን እየ። 50 ዓመት ጌርካ ኢኻ ንዓ ተመርመር ይብለና። እዚ ኣብ ሕማምካ ርኢና ኢና እሞ ዝጠዓዩ ይብለካ። ስለዚ ኩሉ ሻዕ ስለ በልጅም ኣመስግን፣ ስለ በልጅም ከዓ ጸልይ። ስለ ስዊዘርላንድ ኣምላኽ ይመስገን ዶ? ገሌናስ መሃለና ዶ ብስጋ ኣብዚ ተዘይንመጽእ? ይትረፍ ጥዒምና ምንባርን ከፊእና ምንባርን መግደፎ መሃለና ዶ ብህይወት? ኣመስግን ዶ? እዚ ኢለ። ሻምናይ ጥበብ፣ ጥበብ ምሕላው ኣካላት እዩ። ነዚ ኣካላት ጽቡቅ ጌርና ክንሕልዎ ኢና። ኣብ ሰለስተ ክፋል ክነግረኩም እዩ። ምሕላው ቅርጺ ኣካላት። ብቐዳማይስ ኣነ ናብ ገዛ ክምለስ ከለኹ ዘጓንፈኒ ኢለ ኩሉ ሻዕ ንሰብ ዝገልጸሉስ ኣብ ስእሊ ከዓ ስኢሎም ኣርእየ። ኣነን ፌበንን ከምዚ ገሻ ቅድሚ ክምለስ ከለኹ ክንራኸብ ከለና ብምኽንያት እቲ ስቕ ኢለ ክበልዖ ዝቐነኹ ብልዒ ከብደይ ገጂፉ፣ ንሳ ከዓ ከብዳ ገጂፉ ጸንሕ እሞ ቅድሚ ገጽና ከብድና እዩ ዝራኸብ ሽዑ። ክንተሓቖፍ ከለና ክልተ ባላንችና እዩ ዝደፋፋእ ማለት እዩ። ስለዚ ሕጊ ወይ ከዓ ጥበብ ምሕላው ቅርጺ ኣካላት። እታ ካልኣይቲ ጥበብ ምሕላው ጽሬት ኣካላትካ። ሕጂ ሎም መዓልቲ ናብዚኣ ቅድሚ ምምጻእይ ኣብ ማይ ኣትየ ሻወር ገይረ ተሓጺበ መጸ። ሕጂ ግን ክዛረብ ውዒለ ኣለኹ። ረሃጽ ክንደይ ወጺኡ ኢልኩም ትሓስቡ? ከምዚ ኢለ ከለኹ ጥቓኹም እንተ ደኣ ቀሪበ ነፍንጫኹም ሰርኖ ክሰብሮ እየ ማለት እዩ። ስለዚ ጽሬት ኣካላት ምሕላው። ከምኡ ኢለ ኸ ብልዕ ውዒለ ኣብ ዝተረፍ ምግቢ ገለ እንተ ደኣ ኣምጺኤሲ ሕሰቡ ካብዚ ክወጽእ ዝኽእል ሽታ ሃንገፍታ። ስለዚ እቲ ጥበብ እየ ዝነግረኩም ዘለኹ። ሳልሳይ ጥበብ ጥዕናኻ ምሕላው። ጥበብ ጥዕናኻ ምሕላው። ንኣካላት ስጋኻ ኣተሓሕዛ ምጽባቕ ሓደ ካብቶም ጥበብ ኣተሓሕዛ ዝምድና ሓዳር እዩ። ነዚ ኣካላትና ጽቡቅ ጌርና ተሒዝናዮ ሓደ ጥበብ ኣተሓሕዛ ሓዳር ኢልና ኣለና። ኣተሓሕዛ ኣካላት ንዝምድና ሓዳር ጽቡቅ ወይ ከዓ ክፉእ ጽልዋ ኣለዎ። ብግቡእ ንኣካላቶም ዝሕዙ ሰብ ሓዳር ዝያዳ እቶም ብዛዕባ ኣተሓዛ ኣካላቶም ዘይግደሱ ምክብባር ኣለዎም። ክተሓቋቆፉ፣ ክሰዓዓሙ፣ ክቀራረቡ ዝጥዕሞም ይኾኑ ማለት እዩ። ስለዚ ስምዑኒ ኢኹም። ስለዚ ክብደትካ፣ ቅርጽኻ፣ ጨናኻ፣ ጥዕናኻ ምሕላው ንርእስኻ ኢልካ እትገብሮ ጽቡቕ ልማድ እኳ እንተኾነ፣ ኣብቲ ምስ መዋስብትኻ ዝህልወካ ዝምድና ግና ዘይነዓቕ ግደ ኣለዎ። ቅርጺ ኣካላት ምሕላው። ሓደ ግዜ ሓጋይ ኢና ንብሎ በዚ ናይዚ ዓዲ፣ ሳመር ሓጺር ስረ ገይረ ቀቅድሚኣ ክኸይድ ሪኣትኒ ፌቨንሲ፣ ዳንጋ ከም ዘለካ ከዓ ሓጺር ስረ ትገብር ኢላትኒ። ንኣይ ዳ ኣይመስለንን እምበር ምስቲ ካልእ ቅርጺ ኣካላተይ ዝኸይድ ዳንጋ የብለይን ይመስለኒ። ከም ኩሎም ኤርትራውያን ከይከውን ጥራይ ፍርሑለይ። ስለዚ ኣካላተይ ኣብ ዳንጋ በጺሑስ ሚዛን ይሓለወን ማለት እዩ። ከም ድላይካ ክትንቀሳቐስ ዘየኽእለካ ክብደት ምውናን፣ ብዘይካ ኣብቲ መዓልታዊ ህይወትካ ዘስዕበልካ ምድንጓይ፣ ኣብ ዝምድና ሓዳርካ ኣሉታዊ ጽልዋ ኣለዎ። ፍሽኽ ከብለኩም ምእንትሲ፣ ክሳዕ ቅድሚ 2 ዓመት ንፌበን ሓፍ ከብላ ክእል እየ ማለት እዩ። ስለዚ ክሳዕ ኩንታል ተኾይናስ ሓፍ ከብላ ክእል ነይረ። ሕጂ ከብላ ኣይክእልን። ወሲኻትሉ ኣላ ማለት እዩ። ወይ ኣነ ደኺመ ኣለኹ። ስለዚ ሰብኡት ኮነ ኣንስቲ ከም ድላዮም ከንቀሳቕስዎ ዝኽእሉ ኣካላት፣ ንእጋሮም ዘይከብድ ኣካላት ክውንኑ ጽቡቕ እዩ። ንኣካላት ኣብ ዝምድና ሓዳር ሃናጺ ግደ ክህልዎ ምግባር ጥበብ እዩ። ገሊኦም ጠጠው ክብሉ ክንዲ ኣነ ዝገብሮ 5 6 ሰዓት ኣብ መድረኽ ጠጠው ክብሉ ይክእሉ። ኮርስ ገለ ግዜ ዝሕግዞ ኣለኒ፣ ዝሰኣነይ ኮምፎርት እዩ ዝበሃል። ንክንዲ ሰዓታት ጠጠው ከብለኒ ዝኽእል ሳእኒ ይገብር። ግን ዋላ ጥራይ እግረይ እውን እንተዝኸውን 5 ሰዓት፣ 6 ሰዓት ይትረፍ ጠጠው ክብል ክኸይድ ከዓ ጸገም የብሉን። እዚ ጥበብ ኣተሓዛ ሓዳር እዩ። ገለ እታ ርእሶም ከም ርእሲ ተመን ክንሳ ደረት ኣካላቶምን ብጭዋዳታት ደሪዖም ገለ እዮም ዝመስሉ። ሪኢኹሞም ኣለኹም? ንእሽተይ ርእሲ እዚቱ ግና ፍሕፍሕ ዝበለ ሰብ። ናይ ካልኦት ከዓ እተነፍሐ ፍሕኛ ኣብ ከስዖም ዘቐመጡ ክሳዕ ዝመስሉ ኣብ ከባቢ ከስዖም ዝኸረሹ ኣለዉ። እዚ ብዘይካ ንምስልኻ ዘየጸብቕ ምዃኑ፣ ምምዝባል ሚዛን ኣካላት እውን ዝፈጠረ እዩ። ጥዕና ዘለዎ ኣካላት ክህልወካ እተመጣጠነ ምውሳኽ ክፍለ ኣካላት ኣገዳሲ እዩ። ነታ ዓንተቦ ዝበልኩኹም ፌበን ዝበለታ ኮመንት በቲ ካልእ መንገዲ ከርእየኩም። ቀደም 30፣ 40 ዓመት ክንገብር ከለና፣ ኣይ ቲንክ ክኸይድ ከለኹ ኣካይዳይ ኣቃውማይ ናይ ሰብኣይ ይመስለኒ። ሕጂ ትርእየኒ ሓንሳብ ሓንሳብ ኣብዚ ንሕሾ ኢላ ክትከይድ ከለኻ ክርእየካ ከለኹ እኮ እዚ እኮ ሰብኣይ እዩ፣ እዚ እኮ እዩ ክሓድር እየ ዝብል ትብለኒ። ስለዚ ኣካላትካ ጽቡቕ ጌርካ ምሓዝ ብጣዕሚ ጽቡቕ እዩ። ሓደ ግን ነዚኣ ኣካላተይ ርእዩ እንታይ ኢሉ መስለኩም? ኣመሓዳሪ ናይ ከተማ ደቀምሓረ እዩ። ክኸይድ ከለኹ ርእዩንስ፣ እዝስ መጽሓፍ ዶ መሓዘ፣ እዝስ ዶሽካ መሓዘ እምበር ኢሉኒ። ተመኒኑ ንኹናት። ስለዚ ንሓዳር ዘመኒ ኣካላት ይሃልወና ንምባል እየ ዛንታ ዝነግረኩም ዘለኹ። ገለ እውን ክብደት ኣካላቶም ንምንቅስቓስ ዘጸግሞም ጥራይ ኣይኮነን። ነቲ ኣዘውቲሮም ዝገብርዎ ምእሳርን ምፍታሕን ስራኻሳን ዝሽገሩ ኣለዉ። ብወገን ደቂ ኣንስትዮ እውን ሳእነን ከውፅኣን ከእትዋን ሽገር ኣንስቲ ኣለዋ። ስለዚ ቅድሚ ዕድሜና ኣይንእረግ። ሕራይ ኣብ ዕዳጋ ምንባር ተደሊት ንግበራ ነዛ ነብስና። ከምቲ ኣንተቦ ዝበልኩኹም ቀሊል ስፖርት ኢኹም ንገብር መዓልታዊ እንተ ደኣ ገይረዮ ኣብ ውሽጢ ሓደ ሰሙን ሓደ ሓደ ግዜ 4 ኪሎ እየ ደጥፍእ። ምኽንያቱ ክምዘን ከለኹ፣ ክጅምር ከለኹ ይምዘን፣ ክውድእ ከለኹ ሓንሳብ 2 ኪሎ፣ ሓንሳብ ኪሎ ፈረቓን፣ ሓንሳብ ኪሎ ይንኪ። ግን ረሃፅ ስለ ዝኾነት ገሊኡ ይምለስ። ስለዚ ንገዛእ ርእስና ንኣገልግሎት ኣምላኽ፣ ነዚ ቤተ መቕደስ ኣምላኽ ጽቡቕ ጌርና ንሓዘሉ። ዋላ ስጋና ናህና ኣይኮነን እኮ፣ ትፈልጡ ዲኹም? ናትኩም ኣይኮነን፣ ሓቂ ናይቲ ኣባኻትኩም ሓዲሩ ዘሎ። ብወገን ደቂ ኣንስትዮ ሳእነን ከእትዋን ከውፅኣን ዝሽገራ ደቂ ኣንስትዮ ኣለዋ። የድሕነና ምሽ? ጓለይ ንዓይ ግበረለይ ክንብል፣ ወደይ ንዓይ ግበር፣ ገና ኸዓ 50 ከይበፃሕና ከለና ምዃኑ ኸዓ ይሕስበካ። እዚ ኣብ ናይ ሓዳር ጽልዋ ኣለዎ። ሕጂ ኣነ እንተትርእዩኒ ነዞም ቆልዑ ክስዕሞም ከለኹ ተንበርኪኸ ስዕሞም። ድንን ኢለ ሓፍ ክብል ኣይከብደኒ፣ ክምጠጥ ኣይከብደኒ፣ ከልዕል ኣይከብደኒ። እወ። እታ ካልኣይ፣ እዚኣ ሕጂ ብዛዕባ ቅርጺ እየ ተዛሪበ። እታ ካልኣይ ግን ጽሬት ኣካላት ምሕላው። ጽን ኢልኩም ስምዑኒ ኢኹም እዞም ኣሕዋተይ። ቀጻሊ እንተ ደኣ ዘይተሓጺቡ፣ ዘየድሊ ሽታ ክፈጥሩ ዝኽእሉ ክፍለ ኣካላት ኣለውና። ቀጻሊ እንተዘይሓጺብና። ንኣብነት ኣፍና፣ ትሽትሽና፣ ረቃቒቶና፣ ኣእጋርና፣ ሒደት ካብቶም ቀጻሊ ብጽሬት ክተሓዙ ዘለዎም ክፍለ ኣካላት እዮም። ሓደ ዘመድ ነይርናሲ፣ ኣብታ ገዛና ክኣቱ ከሎ ጸገም የብሉን። ሳእኒ ከውጽእ ከሎ ግን ነታ ገዛ፣ ሕሰብዎ፣ ናብራ ኣስመራ ኢኻ፣ ኣብ ሓንቲ ገዛ ኢና ንቕመጥ ሸሞንተ ሰብ። ስለዚ እንታይ ክገብር ኣሎ? እትው ይብል እሞ፣ ናብታ ንእሽተይ ካንሸሎ ትመስል ነይራትና፣ መጎጎ ገለ ዘላታ ናይ ኣደይ፣ ናብኣ ከይዱ፣ ካልሱ ውፂኡ፣ እግሩ ተሓፂቡ፣ ካልሱ ሓፂቡ እዩ ዝመፅእ። ተዘይኮነ፣ ብፍጥረቱ እንታይ ምዃኑ፣ ኣነ 10 መዓልቲ ሓንቲ ካልሲ ገይረ እኮ ኢለ ጨኑ። ስለዚ፣ ብፅሬት ክተሓዙ ዝግብኦም ክፍለ ኣካላት ኣለውና። ኣፍና፣ ትሽትሽና፣ ረቃቒቶና፣ ኣእጋርና፣ ካልእ እውን እንተኾይኑ። ኣፍና፣ ኣፍና ኢልካ ኢለ ስለ ዘሎ። ተረፍ እቶም እተመገብናዮ ምግቢ ኣብ መንጎ ኣስናንናን ኣብ መንጎ መንጋጋናን ኣብ መንጎ መልሓስናን ተኸዊሎም ይተርፉ እዮም። እዚ ትፈልጡ ዶ? ዋላ ሕጂ እዞም ዝበላዕናዮም ኣለዉ፣ ዝተረፈ መረፍ ኣለዉ። ሕጂ ኣብ ክንደይ ዲግሪ ሴንቲግሬድ እዮም ተቐሚጦም ዘለዉ? ኣፍናስ ውሽጡስ ክንደይ ዲግሪ ሴንቲግሬድ እዩ? 36 ዲግሪ ሴንቲግሬድ። ስለዚ ኣብ 36 ዲግሪ ሴንቲግሬድ ሙቐት ኣብ እተኸድነ ኣፍ ውዒሎም እንተሓዲሮም እንታይ ክፈጥሩ ይኽእሉ ኢልኩም ትሓስቡ? ጓሓፍ ሳመር ትፈልጡ ዶ? ጓሓፍ ሳመር፣ ሳመር ሲ ሕጂ ዊንተር ኣትሉ እንዲ ሓቀይ ደሓን እዩ፣ ጓሓፍ ኣይጨንወናን እዩ። ሳመር ከ ሓሰኻ ንውዳእ ሃመማ በዝሕ። ስለዚ ክትቃረብ እንተደሊኻ መኻልፍ ክፈጥሩ ዝኽእሉ ዘየድሊ ሽታ ናይ ምፍጣር ክእለት ይገብሩልና እዮም ኣብ ኣፍና እንተ ደኣ ውዒሎም ሓዲሮም። ስለዚ ኣፍካን ስንኻን ምሕጻብ ሓደ ጥበብ ምሕላው ኣካል እዩ። ደቅና ዝገርመኩም እቲ ሓደ ዘገርም ነገር ባህሪዮም ከይናሕስዮም ዝገንሑና። ባባ ኣፍካ ይጨንሉ ተሓጸቡ። ከምኡ ብልኹም ዶ ደቅኹም? You have to. They have to. ክሰምዖም ከ ኣለኩም። ካልእ ግን ለንቅነሲ እቲ ደመይ ቸክ ምስ ገበርዎስ፣ ካልሽየም ይውሕደካ እዩ፣ ኮፐር ከዓ ይውሕደካ እዩ። ገለ ኢሎም ቫይታሚን ዲ፣ ሕጂ ብቲ ዓድና ከምኡ እንተኮይኑ፣ ብዚ ናይ ዓድኹም ኣይፈልጥን እየ። እቲ ሓኪም እንተ ደኣ ኣዚዝልካ፣ ነቲ ፋርማሲ ይእዝዝዎ እዮም። ኣዚዞም ክመጽኣልካ ይገብርዎ እዮም። ከም ብሓድሽቲ ንዓኻ ኢሎም ዝሰርሕዎ ማለት እዩ። ሕጂ እተን ከኒናታት ዝውሕጠንሲ፣ ምስ ውሓጥክወንሲ፣ ነዚ ውሽጠይሲ ከም ዝበስነወ ሰብ ገለ ገብራ እዩ። ሕጂ ኣቱም ደቂ ኣፈይ ድዩ ጨንወኒ ኣሎ፣ እስከ ጭነወኒ ብሎ። ጸገም የለን ኣብ ገዛኻ። ምኽንያቱ ኣብ ደገ ርእይቶ ሰባት መውሃቢ ከይትኸውን። ስለዚ ንኣፍና ምሕጻብ ሓደ ጥበብ ኣካላት እዩ። ካልእ ግን ትሽትሽና ከዓ ትሽትሽ ካብ ግዳም ኣካላትና እቲ ዝመቆዘ ኣካላት እዩ። ትፈልጦ ዲኹም? ትሽትሽ፣ እዚ ትሕቲ ጡበን ዘሎ ናይ ዘን ኣሓትና፣ እሱ እቲ ዝሞቐተ ክፋል ናይ ኣካላት ሰብ። ሙቐት ኣካላት ንምዝሓል ርሃፅ ትርጉሙ ትፈልጥዎ ኢኹም፣ እሺ? ስለምንታይ ኢና ንርህፅ? ኣካላት ምእንቲ ከይቃፀል፣ ክዝሕል ምእንቲ እንታይ ይገብር መስለኩም? ፈሳሲ የውፅእ እሞ፣ እቲ ፈሳሲ ምስ ወፀ ጠሊ ይመፅእ። እቲ ንፋስ ምስ ወቕዓና ስለ ዝሕል። ስለዚ ከምዚ መኪናታት ኩሊንግ መካኒዝም ዘለዎን፣ ኣምላኽ ምርሃፅን ኩሊንግ መካኒዝም ንሰብ ከዝሕሎ ምስ ደለየ ዝፈጠረሉ ጥበብ እዩ። ግን እቶም ርሃፅ ክወፁ ከለዉ ማይ ጥራይ ኣይኮነን ዝወፅእ ካብ ኣካላትና። መዓት ኣንዛይምስ ኣለዉ። ብፍላይ ሎሚ ስትረስ ሆርሞንስ ከይተረፈ ብኡ ወፂኦም እዮም። ጨው ኣሎ ወፅእ። ስለዚ ርሃፅ ድማ ርስሓት ካብ ውሽጢ ኣካላት ሰብ ዝወፅኣሉ መንገዲ ምዃኑ ኣይትረስዕዎ። ብሽንቲ ጥራይ ዘይኮነስ ብርሃፅ ከዓ ርስሓት ካብ ኣካላት ይወፅእ እዩ። ስለዚ በብግዚኡ እንተዘይተሓፂቡ እቲ ምስ ርሃፅ ዝወፀ ርስሓት ውሽጣዊ ሰብነትና ሽታ ይገብር እዩ። ኣነ ድገርመኒ ካብ ሓመድ ምድሪ ምዃንና እዩ ድገርመኒ። ተሓፂበስ መሊሰ ከዓስ ዋላ ሓንቲ ርስሓት ከይተንከፍኩ ኣብ ፅሩይ ቦታ ተቐሚጠስ መሊሰ ከዓስ ምሕፃብ የድልየኒ። ለካ እቶም ዝሞቱ ሴልሲ ሓመድ እዮም ዝቕየሩ መወዳእታ። ስለዚ ኢና ንርስሕ እኮ ምስ ርስሓት ከይተራኸብና ከለና። ኣብ ልዕሊ እዚ ሕሰቡ ኢኹም። ፃዕዳ ሽጉርትን ካውሎን ምብላዕ ዘዘውትሩ እዚኦም ንኣካላትና ኣድለይቲ እዮም፣ እሺ? ሕጂ ፃዕዳ ሽጉርትን ካውሎን ዘዘውትሩ፣ ኣብ ዓኸ ምስታይ ዘዘውትሩ፣ ርሃፅ ካብ ኣካላታት እንታይ ወፂእ ኢልኩም ትሓስቡ? ሴም። ኣብ ዓኸ ብዓኸ፣ ፃዕዳ ሽጉርቲ ፃዕዳ ሽጉርቲ ኣድለይቲ እዮም እኮ። ካውሎ ካውሎ ቀደምሲ ኣነ ኣብ ዘመን ደርጊ ከምዚ ይሽቅጥ ነይረ ቆልዓ ኮይነ እንዳባር እንዳባር እንዳኣተኹ። ሕጂ እታ እንዳባር እንተ ደኣ ሩስያውያን ወተሃደራት ኣልዮም ኮይኖም ትፍለጥ እያ። ብገዛእ እታ እንዳባርሲ ካውሎ ካውሎ እያ ትሸኑ። ኣብቲ ዓድና ካውሎ እዮም ዝበልዑ ነይሮም። ብፍላይ ከዓ ክትፈልጥዎ ምእንቲ ካብ ኣካላትና እቲ ኣቐዲሙ ርሃፅ ዝወፃሉ ትሽትሽና እዩ። ስለዚ ኣብ ሓዳርና መኻልፍ ከይፈጥር ምእንቲ ዋላ ክንሰታተር ዝግባእ እኳ እንተኾነ ከም ሰብኣይን ሰበይትን፣ ግን ካብ ክንሰታተር ክንፀራረ ይሓይሽ። ረቃቒቶኻ ዝበሃል ትፈልጦ ዲኹም? ኣብ መንጎ ክልተ ሰለፍካ ዘሎ ኣካላት እዩ። ረቃቒቶ እቶም ካብ ኣካላት ዝወፁ ፈሰስቲ ዝነዝዑ ክልተ ኣፍ ደጌታት ኣብኡ እዮም ዘለዉ። ቀልቀል ናብኡ ወፅእ፣ ሽንቲ ናብኡ ወፅእ። ስለዚ ኣፀቢቑ ተኽእሎ ናይ ምሽታት ኣለዎ፣ ተኽእሎ ናይ ምርሳሕ ኣለዎ። ስለዚ ቀፃሊ እንተዘይተሓፂቡ ብተረፈ መረፍ እቶም ፈሰስቲ ሽታ ክገብር ይኽእል እዩ። እዚ ናይ ሰበይቲ ሕመቕ ኣይኮነን፣ ናይ ሰብኣይ ሕመቕ ኣይኮነን፣ ናቹራል እዩ። ብፍላይ ከዓ ዕድመ እናወሰኽኩም ክትከዱ ከለኹም ደቂ ኣንስትዮ እዚኣ ክነግረክን ፅቡቕ እየ። ንደቂ ተባዕትዮ ዘጓንፈና ንፈልጥ እንዲና። ሓደ ዓርከይ እኳ ብቐዳማይ ብዙሕ ኣስሒቕኒ። ሓደ ሓደ ግዜ ሲ ሽንቲ ስረይ ዘባላሽዋስ ሽንቲ ይተርፋ ኢሉኒ። እንታይ ማለትካ እዩ ተበልኩስ፣ ሸይነ ምስ ወዳእኩስ ወዲኤ ኢለ ስረይ ክገብር ተፈተንኩስ ለካ ተረፍ ኣለዋ ኣብኣ ስረይ የባላሽዋ ነይሩ። ናይ ደቂ ኣንስትዮ ከዓ ከምኡ ኣሎ። እቲ መዕቆሪ እንዳደኸመ እዩ ዝኸይድ ልዕሊ 40 ምስ ሓለፍከን። ስለዚ እንታይ እዩ እቲ ፈውሱ? መፃረዪ ሒዝካ ምኻድ፣ ፅሬት ኣካላትካ ምሕላው። ሕጂ ሽዑ ስሒቕኒ፣ ከመይ ጌርካ ደኣ ንዐን ተድሕን ኣላ ሓንቲ ኣካላት ይትንክፍ ምስ ኣበልክዋ ኢልና ኸዓ ኩለን ተን ተረፍ ወፃ ሽዑ ስረ የባላሹን ኢልና ኸዓ። We are honest፣ ንሓድሕድና ኣሕዋት ስለ ዝኾንና ብሓንሳብ። እዚ ዝብለኩም ዘለኹ 42 ዓመት ዓርከይ እዩ። ብሓንሳብ ከዓ ነገልግል ኣለና። እግርና ኸ? ኣእጋር ብፍላይ ድማ እቶም ብካልስን ሳእንን ተሸፊኖም ዝውዕሉ ኣእጋር ቀፃሊ እንተዘይተሓፂቦም መፍረይ ባክቴርያ እዮም ዝኾኑ። ባክቴርያ እኮ ይሸትተና። ክነግረኩም ባህ ይብለኒ፣ ከምኡ ክገብር ከለኹ ባህ ይብለኒ። ፌበን ብደገ መፅያ ደኺመ እንተኢላትኒ ማይ ኣብ ሸሓኒ ገይርስ ኣብቲ እግራ ይገብረላ። ሕጂ እቲ ማይ ፍኹስ እዩ ዝብላ ቅድም። ድሓር እንታይ ገብረሉ? ሳሙና ገብረሉ። ደሪዘ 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 ዕርፍ ምስ በለት ካልእ ማይ ኣእትው የብለ ትዓርፍ ንሳ። እዚ ብዛዕባ ፅሬት ኣይኮንኩን ሓሲበ ሪኢኹም፣ ብዛዕባ ዕረፍቲ ኣይሓሲበ፣ ግን ፅሬት ከዓ ገይረ ኣለኹ ማለት እዩ። ስለዚ ደጋጊምካ ክሕፀብ ዘለዎ ኣካላት ይሽተት እንተ ደኣ ሓዲግካዮ ኣብ መዓልታዊ ዝምድናኻ ናይ ሓዳርካ ብፍላይ ከኣ ኣሉታዊ ጽልዋ ኣለዎ። ስለዚ እታ ቀዳመይቲ እንታይ ኢና እሞ ተማሂርና? ቅርጺ ኣካላትካ ሓቀይ? እዛ ካልኣይቲ ኸ? ጽሬት ኣካላት። እዛ ሳልሰይቲ ኸኣ ጥዕና ኣካላት። ሓፈሻዊ እዚ ምድራዊ ኣካላት መንነት ሰብ እናተሓደሰ እዩ ዝሕደስ። እዚ ኣካላትና እንተዘይሓዲስናዮ ባህሪኡ እናተሓደሰ እዩ ዝሕደስ። ኣካላትና ብጥዑም ብልዒ ወይ ብጥዑይ ብልዒ፣ ብምንቅስቓስ ኣካላት፣ ብምሕጻብ፣ ብእኹል ዕረፍቲ፣ እናሰሓቕካ ብምዝንጋዕ ዝሕደስ እዩ። ሕጂ እዚኤንሲ ክህልዋና ጽቡቕ እየን፣ ሓቂ ምሽ? ጥዑይ ምምጋብ። ሕጂ ሎመዓልቲ እዚ ዶልሺ ዝሰራሕክኖስ ጥዕም ምስ ኣበልክዎስ ክጥዕም። ግን ሓንቲ ፕሪንስፕል ኣብ ህይወተይ ገይረ፣ ካብ ዝጥዕመካ ዝጠቕመካ ትብል። ሕጂ ኮካ ይጥዕም እዩ ሓቂ፣ ግን ማይ እዩ ዝጠቅም። ስለዚ ካብ ዝጥዕመካ፣ ስለዚ ጥዑይ ምምጋብ፣ ምንቅስቓስ ኣካላት ምዝውታር፣ ብምሕጻብ እንኮላ ይሕደስ እዩ። እዚ ኣካላትና ብምሕጻብ ይሕደስ እዩ። እኹል ብምድቃስ ይሕደስ እዩ። እናሰሓቕካ ብምዝንጋዕ ይሕደስ እዩ። ሕጂ ነዚአን ምስ በልክወን፣ ነዘን ዝበልክወን ክውድእ እየ። ትማሊ ግን ምሸት ካብቲ ዝሓሰብክዎ ንላዕሊ እታ ነፋሪት ዲለይ ጌራ ክትብገስ ከላ፣ እዚ ክትኣቱ ከለኻ ዲለይ ነይሩ። ሽዑ ንጎይትኦም ሓወይ ምስ ረኸብክዎ ግና ቀሲነ። ከይበላዕኹ፣ ከይደቀስኩ፣ ከይሰተኹ፣ ኩሉ ኸኣስ ንኹለን ደይጥዕማ እየን ነይረን። ኣብቲ ኤርፖርት ማይ ክገዝእ ተበልኩ ዋላ ስኢነ። ሕጂ ምስ መጻና ኸኣ እንዳዓለልና ክንከይድ ከለና ዕላል ጥዒምናስ መገዲ ኸኣ ስሒትና። ገለ 30 ኪሎ ሜትር ከኣ ተወሳኺ ካብ ጀኔቫ። ድሕሪኡ ምስ መጻና ግን እቲ ኣካላትስ ክደክም ጀሚሩ። ሕጂ ካብዚ ንንዮ ኮፍ ኢልካ ምዕላል ንኽትጋገ ዕድል ምሃብ እምበር፣ እንዳሰሓቕካ ምዝንጋዕ ይከኣል እዩ። ስለዚ ባላንስ ንምሕላው በበይነን ክነግረኩም እዩ። ጥዑይ ምምጋብ። ብዛዕባ ርእሰይ ነጊረኩም ጸኒሐ፣ ኮለስትሮል ዝያዳ ኣለካ ኢሎም ሓቀይ? ካበይ መጺኡ እንተዝነግረኩም፣ ሓፍተይ ገሻ መጺኣ ኣላ። ሓፍተይ ካብ ትመጽእ ኣብቲ ገዛናስ ብስጋ ጨኒና ቀኒና። ስጋ ጥራይ ንበልዕ። ዘይቲ ደለዎ፣ ስብሒ ደለዎ። እሞ ኸኣ እቲ ንሓብተይ ክብል ከኣ እቲ ንቡር ህይወተይ ከኣ ገዲፈዮ። ኤክሰርሳይስ የለን። ስለዚ ሕጂ እታ ድኽምቲ ክፍሊ ናይ ህይወተይ ተረኺባ። ስለዚ ኣብ ዓለም ዘለዉ እቶም ዝበዝሑ ሕማማት ካበይ ከም ዝመጹ ክነግረኩም። ብባክቴርያ ኣይኮነን፣ ሕራይ ብቫይረስ ኣይኮነን። መብዛሕትኦም ሕማማት ጸውዕዎም ኢኹም ብምግቢ እዮም። ባዕልና ፈቲና በሊዕና ኢና ንሓምም። ኣለኹም ዶ? ስለዚ እቲ እንበልዖ ዓይነትን ዓቐንን ምግቢ ንኣካላት ስጋና ወይ ብግቡእ ክሰርሕ ይገብሮ ወይ ከዓ ይምርዞ እዩ። ኣለኹም ዶ? ሕጂ ሓንቲ ፕሪንስፕል ኣቐሚጠልኩም ኣለኹ። እታ ካልኣይቲ ድሓር ዋላ ካልእ መዓልቲ ክነግረኩም እየ፣ ግን እታ ቀዳመይቲ እንታይ እያ ትብል? ካብ ዝጥዕመካ ዝጠቕመካ። ብግቡእ ዘይዓዪ ስንኩል ይገብሮ እዩ። ገለ ግዜ እቲ ምግቢ እኮ እዩ። ገሊኦም በቲ መጽናዕቲ እንታይ ይብሉ፣ ካብ 90 ክሳብ 95 ሚእታዊት ኣብ ዓለም ዘለዉ ሕማማት ብምግቢ እዮም ዝመጹ ኢሎም። ጥዕና ኣካላት እቶም ኣቖምቲ ሓዳር ምስ ጥዕና ሓዳሮም ብቐጥታ ዝተሓዝ እዩ። እንተ ደኣ ኣነ ጥዑይ ኮይነ፣ በዓልቲ ቤተይ ጥዕይቲ ኮይና፣ ዝምድናና ጥዑይ ዝኸውን። ኩሉ ሻዕ እናተቐንዘወት ትነብር፣ እናጓሃኹ ዝነብር፣ እናተቐንዘኹ ዝነብር ተኾይና ኸ ሓዳርና ጥዑም ኣይከውን። ስለዚ ብእንምገቦ ምግቢ ንኣካላት ስጋና ጎዲእና፣ ዝምድና ሓዳርና ከይጉዳእ፣ ኣብ እንምገቦ ዓይነትን ዓቐንን ምግቢ ከነስተብህል ይግብኣና እዩ። ኣነ ሓደ ጻድቕ ሰብኣይ ይፈልጥ እየ። ስለምንታይ ጻድቕ ትብሎ ኣለኻ? ከየቋረጸ 2 ዓመት ኣብ ደቡብ ኣፍሪቃ ከለኹ ንዓይን ንስድራ ቤተይንሲ ይሕግዘና ነይሩ። ጻዕዳ እዩ፣ ደቡብ ኣፍሪቃዊ፣ ንዓይ ኣይፈልጠንን እዩ። ከም ሰብ ኣይብጽሖን እዩ። ግን ንኣገልግሎት ዝመሃር ዘሎ ሰብ ኢሉሲ ንዓይ ይሕግዘኒ እዩ። ስማይሊ፣ እቲ ዘገርም ሰብኣይ፣ ካብ ተጣላዓይ፣ ካብ ተቋማራይ፣ ካብ እንዳ መስተ ዝሓድር ዝነበረ፣ ከመይ ዝመሰለ ውፉይ ኣማንን ኣገልጋሊ ብዙሓት ኣገልገልትን ኮይኑ እዩ ዝዛረበሉ ዘለኹ። ግን ሓደ መዓልቲ እናዕለልና ከለና ከም ቀረብ ስድራ ቤት ኦግባ ኢልኒ፣ ኣቤት፣ ጸልየለይ ኢልኒ፣ ክንዲ ገለ እዩ ዝኸውን። ንምንታይ ክጽልየልካ ተበልኩስ፣ "I don't have control on my appetite" ኢሉ። ንሸውሃተይ ክቆጻጸር ዝኽእል ኣይኮንኩን ኢሉ። እምበኣር ክርስትና ሓደ ካብቲ ዝምህረና ክመልከኒ ኣይሓድጎን እዩ ትብል ኣላ ሓቂ። ብልዒ ንኸብዲ፣ ከብዲ ንብልዒ እዩ። ስለዚ ኣነ ክመልከኒ በልዋ እስኪ። ብልዒ ክመልከኒ፣ ጣዕሚ ብልዒ ክመልከኒ ኣይሓድጎን እዩ። ቡን ተዘይሰተኹ፣ ሻሂ ተዘይሰተኹ ኢልካ ይገርመኩም፣ ኣነ ኮፍ ኢለ መዓልታዊ ቡን ሰትየ። ቡን እንተዘይረኺበ ግን ቡን ስኢነ ኢለስ ድየ እምባው። ስለዚ ዝመልከና ክንሓድጎ የብልናን። ሕራይ ንዓና ነቶም መንፈሳውያን ካብ ኣምላኽ ንላዕሊ ኣብ ህይወትና ስልጣን እንሓድጎ፣ ስልጣን ክህልዎ ንፈቅድ፣ እሱ ተዘይረኺበ ኣይገብርን እየ እንብል ተኾይንና ካልእ ትርጉም ኣሎ። ስለዚ ብዙሕ ተዘይበሊዐ፣ እዚ ተዘይበሊዐ ዝበሃል ነገር ከነርሕቕ ምእንቲ እግረ መንገዲ። ምንቅስቃስ ኣካላት ምዝውታር። ምንቅስቃስ ኣካላት ንዘይንቡር ክብደት ኣካላት ኣጉዲሉ ከም ድላይካ እትገብሮ ኣካላት ክህልወካ ዝሕግዝ እዩ። ብሩኻት ኣሕዋተይ፣ ኣነ መጽናዕቲ ገይረ እየ ዝነግረኩም ዘለኹ። እቲ ናይ ዓራት ህይወት ናይቶም ዝሰርሑ ሰባት፣ ዝንቀሳቐሱ ሰባትን ናይ ዓራት ህይወት ናይቶም ደቂሶም ክበልዑ ዝውዕሉ ረፋዕ ዝበሉ ሰባትን በበይኑ እዩ። ብሓንሳብ ኮፍ ኢሎም ከይደኸሙ ውዒሎምሲ ኣካላቶም ድኹም እዩ ንጾታዊ ርክብ። ስለዚ እቲ ኣምላኽ ክንሕጎሰሉ ኢሉ ብመለኮታዊ ጥበቡ ኣባና ዘንበሮ ሸውሃት ብግቡእ ምእንቲ ክንጥቀመሉ ንኣካላት ጽቡቕ ጌርና ካብ ክንሕዞ ንኽእል ምንቅስቃስ ኣካላት ከነዘውትር ከለና። ምንቅስቃስ ኣካላት እተመጣጠነ ዕቤት ዘለዎ ክፍሊ ኣካላት ክህሉ ገይሩ ጽቡቕ ቅርጺ ዘለወካ እዩ ዝገብር። ብሩኻት ኣሕዋተይ፣ ኣትን ኣንስቲ ብፍላይ ንዓኻትን ክነግረክን። ሕጂ ኣነ በዓልቲ ቤተይ ኩሉ ሳዕ ከክሪኣ ከለኹ እያ ትጽብቐኒ። ከክሪኣ ከለኹስ እንዳጸበቐት እያ ትጽብቕ ካብ ግዜ ንላዕሊ። This is the woman of my youth። እዚኣ እታ ናይ ንእስነተይ ምርጫ ሰበይቲ እያ። ስለዚ ኩሉ ሻዕ ሰብኡት ክድን ክሪኢኹም ከለኹ ሓርፍኽን ሃላይ ምላይ ክስርሑ ቅድሜኽን ኩሉ ሻዕ ንኣካላትክን ብግቡእ ዝንቀሳቐስ ጌርክን ሓዙ። ኣነ ስራሕ እንታይ ከም ዝኾነ ክነግረኩም፣ ስራሕ ንዓይ ዘድክም ነገር ኣይኮነን። ስራሕ ንዓይ ምንቅስቃስ ኣካላት እዩ። ከምኡ ገይረ እየ ዝወስዶ። ጓሓፍ ተኢሎምኒ ክጉሕፍ ኣይጽገም። ኣምጽእ ተኢሎምኒ፣ ሕጂ ኣብ ትረስዐያ ሓንቲ ፒሮ ንዓ ኣምጽኤስ፣ ካልኣይ ግዜ ሓንቲ መስመር ከምጽእ ክኸይድ ኣይከብደንን። ምኽንያቱ ኣካላተይ ይንቀሳቐስ ኣሎ ኢለ እየ ዝሓስብ። እቲ ገዛና ሊፍት ኣለዎ፣ I don't use it፣ ኣይጥቀመሉን እየ። እዚ ኣካላት ይንቀሳቐስ ኣሎ። ጽቡቕ ከም ዝኾንካ እንተመሲሉካ፣ ብሩኻት ኣሕዋተይ፣ ሕጂ ሓንቲ ካባናስ ኩልኽን ጽቡቓት እንዲኽን፣ ኣነ እኮ ጽብቕቲ እየ ኢላ እንተሓሲባ፣ ጽቡቕ እንተ ደኣ ከም ዝኾነ፣ ጽቡቕ እንተ ደኣ ኮይና፣ ጽቡቕ እዩ ዝስምዓ፣ ሓቂ ነው? ጽቡቕ እያ። ስለዚ ጽቡቕ ከም ዝኾንካ እንተመሲሉካ፣ ጽቡቕ እዩ ዝስምዓካ። እዚኣ ከይትርስዓ። You look good, you feel good እዩ። ሕራይ? ጽቡቕ እንተ ደኣ መሲልካ፣ ጽቡቕ እዩ ዝስምዓካ። ገለ ግዜ ኣከዳድናይ ጽቡቕ ስለ ዘይኮነ፣ ኮንፊደንስ ናተይ ይትሕት እዩ። ገለ ግዜ ኸዓ ከምቲ ዓንተቦ ዝበልኩኹም፣ ረሃጽ እንተልየኒ፣ ርስሓት ኮንፊደንስ የውርዶ እዩ። ገለ ግዜ ኸዓ ኣብ ቅርጾም ሸጥ ዝበለ፣ ኣብ ማእከል ቅርጾም ሸጥ ዝበለ ጽቡቓት ክህሉ ከለኹ፣ በይነይ ከብዳም ይመስል ሽዑ። ስለዚ ኮንፊደንስካ ይሃርም። ስለዚ ኩሉ ሻዕ ጽቡቕ፣ እዚ ካልእ ሰብ ድዩ? ጽቡቓት ኣሓተይ ክነግረክን፣ ሰብኣይክን ኣይእውዶን እዩ እዚ። ንስኻትክን ኢኽን ባዕልኽን ንኣካላትክን ጽቡቕ ጌርክን ትሕዝኦ። ዝሓለፈ ኣብ በርገን ከይደ ነይረሲ፣ ሰብኣይን ሰበይትንሲ ሓደ ካብቲ ዝዓደሙን ዕድመ እንታይ ነይሩ መስለኩም? ሓንቲ፣ እታ በርገንሲ ሓሙሽተ ድያ ሸውዓተ ጎቦታት እየን ዘለዋ። በረኸን ማለት ከዓ እውን በቲ ናይ ዓድና ጎቦታት ማለት እዩ። ስለዚ ጎቦታት፣ ናብቲ ሓንቲ ጎቦ ክኸይድ ዓዲሞም። ትፈልጡ ዲኹም? ክልቲኦም ሓያላት እዮም እሞ ካብቲ ሰብኣይ ግን እታ ሰበይቲ ትኸይድ። ትንፋሰይ ቶክ ክብል ደልዩ ምስኦም ክኸይድ። ደይብያ ግን ተዓቐብ። ሕጂ ኣብቲ ገዛ ምስ ከድና ሃክት ክብል ተራእያትንስ፣ ዋው ኢላ ኸዓ እስኻ ገሪምዋ። ስለዚ ኣብ ኢድክን እዩ ዘሎ ምጽባቕ ኣካላትክን እሞ ንኣካላትክን ኣጸብቕኦ። ጽቡቕ እንተ ተሰሚዑካ ኸዓ ጥዑይ ኢኻ። ሪኹም፣ ጽቡቕ እንተ መሲሉካ ጽቡቕ እዩ ዝስምዓካ። ጽቡቕ እንተ ደኣ ኮይኑ ስምዒትካ ኸዓ ጥዕና ኣለካ። ምንቅስቓስ ኣካላት ብዘይካ ትጉህ፣ ስሩዕ፣ ጸቕጢ ኣልቦ፣ ተጻዋሪ ሰብ ክትከውን ምኽኣሉ። ስፖርት ዝገብር ኣሕዋተይ፣ he is good at pain ኣይበሃልን እዩ ከምኡ ዝብሎ ዘለኹ። በቃ ተጻዋሪ፣ ትግርኛና ተጻዋሪ ክብላ። ኣብ ምጽዋር ጸገምሲ ጽቡቕ እዩ እንደ ኢለ፣ ግን ተጻዋሪ። ሕጂ ኣነ ከም ሰብ ተትርእዩኒ፣ ርእስኻ ሓመካ ዶ ኣሎ ተልኩምንሲ ኣይሕመንን እዩ። ገለ ትኸውን ዘለኻ ዋላስ እዚ ዝሓለፈ 3 ዓመት 4 ዓመትሲ ሰዓል ክሕዘኒ ደይክእል ሰብ ኮይኑ። ከመይ ኢልካ ተልኩምኒ፣ ሰዓል ክትጅምረኒ ከላ ኤክሰርሳይዝ ገብር። ፔን ረሃጭ ይወፅእ፣ እቲ ኣካላት ሳሙ ፅቡቅ ገይረ የተንፍስ፣ ኦክሲጅን ምስ ረኸብኩ እታ ክገብር ሓይሊ ክረክብ ሕማም ኣባይ። ማይ ሰቲ ይሕደስ። ምንቅስቃስ ኣካላት። ስለዚ ብዘይካ ትጉህ፣ ስሩዕ፣ ጸቕጢ ኣልቦ ተጻዋሪ ሰብ ክትከውን ምኽኣሉ፣ ሓንጎል እቶም ምንቅስቃስ ኣካላት ዘዘውትሩ ብሩህ እዩ። ስፖርት ዝገብሩ ሰባት ሓንጎሎም ብሩህ እዩ። ብሪልያንት እዩ። ዋላ ኣብ ትምህርቶም። ስለዚ ላይፍ ስታይል ግበርዎ ኢኹም፣ ዎክ ምግባር መዓልታዊ። ናይ ህይወትኩም በቃ ንቡር ህይወት ይኹን እሱ። ከምዚ ተመሲሕና፣ ተደሪርና፣ ቆሪስና፣ ሓቀይ ስራሕ ከድና ሰሪሕና ንበሃል፣ ዎክ ጌርና ተመሊስና፣ ኤክሰርሳይዝ ጌርና። እታ ድሕሪያ እኹል ምድቃስ፣ እኹል ምድቃስ። ባይ ዘ ወይ ንኣካላትና እኹል ምድቃስ ክብል ከለኹ እኹል እየ ዝዛረብ ዘለኹ እምበር ዘይምድቃስ ማለተይ ጥራይ ኣይኮንኩን። እሞ ልዕሊ 8 ሰዓት ምድቃስ ከኣ ኣሎ፣ ሓቀይ ደቂስካ ጥራይ ምውዓልን ምሕዳርን። ስለዚ እኹል ዘይምድቃስን ልዕሊ ዓቐን ምድቃስን ንኣካላት ብብቕዓት ከይዓዪ ይኾላልፍዎ። ብዙሕ ዝደቀሰ ሰብ ክትስእ ከቋርጽ ይኸውን፣ ዲዝ ይኸውን። ስለዚ እኹል ድቃስ ክብል ከለኹ እኹል ድቃስ ማለት እዩ፣ ልዕሊ ዓቐን ማለት እዩ። እኹል ሰዓታት ዘይምድቃስ፣ ልዕሊ ዓቐን ምድቃስን ንኣካላት ይሕምምዎ እዮም። ኣብ ሓዳር ብግቡእ ምእንቲ ክዋስኡ፣ እቶም ሰብ ሓዳር ኣካላቶም ዝሕደስሉ እኹል ድቃስ ምድቃስ ከድልዮም። ብሩኻት ኣሕዋተይ፣ እዚ ትገብሮ ዶ እንተልኩምኒ፣ እወ። ሓደ ሓደ ግዜ ሰዓት 6 ንፌበን ከተስኣ ከብጽሓ ይትስእ እሞ፣ ኣብጽሐያ ምስ መጻኹ፣ ነታ ዝተኾልፈትኒ ሰዓት 1 ሰዓት እንተ ደኣ ኮይና፣ ብ2 ሰዓት እየ ዘከሓሕሳ። ሽዑ ምሉእ መዓልቲ ነቲ ኣብ ህይወት ዘጓንፍ ግድላት ናይ ሰብ ምስማዕ ሓይልን ጸጋን ዘለዎ ሰብ ይኸውን። እንተዘይኮነ ብዙሕ ዘሰንብደካ፣ ክትሰምዖ ዘፍርሃካ ውድቀት ኣብ ሓዳር እዩ ዘሎ ኣብ መንጎ ደቂ ህዝብና። ትፈልጡ ዲኹም? ኣብዚ ከምዚ ኣነ ንስኹም እንኣምነሉ እምነት የለን ዘይበሃል ክፉእ ከም ዘየለ። ኣለኹም ዶ? ክብሎ እንዴ ተሰኪፈ፣ ምናልባት ኣብ ገለ ሜድያ ተወፀስ ደሰክፈኒ ስለ ዝኾነ፣ ግን የለን ዝበሃል ክፉእ የለን። ኩሉ እቲ ዓለም ዝግበር ዘሎ ኣብዚ እምነት እዚ ንሪኦ ኣለና። ስለዚ ንዕኡ ክትሰምዕ ክትብል እውን ሓይሊ ክህልወካሲ እኹል ዕረፍቲ የድልየካ። እናሰሓቕካ ምዝንጋዕ። ኣብ መዝሙር ዳዊት 30:11 እንታይ ትብል መስለኩም? ብኽያተይ ናብ ሰሓቂ ለዊጥካለይ። ከለይ ፈቲሕካ ደስታ ኣዕጢቕካ። ንክልተ ነገር ኣብዚ ኣለዋ። ሰሓቂ ትብል ሓቀይ፣ ደስታ ትብል። ሪኹም ኣካላትና እናሰሓቐ እንተ ደኣ ይዘናጋዓሉ ኮይኑ፣ ሕጂ ዓንተቦ ክትጅምሩ ከለኹም ዳሕራይ ምስለኒ ቁርብተይ ተናኺፈ ነግራም ግዲ ኮይነ እምበረ ፍሽኽ ኢልኩም ክትስሕቁኒ ጀሚርኩም ነይርኩም። ዋላ ክትመሃር ከለኻ እናሰሓቕካ ክትመሃር ክንደይ ጽቡቕ ይመስለኩም። ወሲኹ እውን ኣብ መዝሙር ዳዊት 123 ፍቕዲ 2 እንታይ ኢሉ መስለኩም? ሽዑ ይብል ኣፍና ብሰሓቕ፣ ሰሓቕ ጥዕና እዩ ማለት እዩ። መልሓስና ኸ ስለ ሰሓቕ ኣገዳሲ እዩ። ምዝንጋዕ ኣድላይ እዩ። ሕጂ ገለ ሰብ እንተ ደኣ ሲሪየስ ክኾነልካ ፈቲኑ፣ ሜሮን ሓወይ፣ ኣብ ስራሕካ ሲሪየስ ኩን በሎ። ኧረ እንታይ ኢለኩሞ? ሲሪየስ ክኸውን እንተ ደኣ ደልዩ ኣብ ዘየድሊ ቦታ፣ ኣብ ስራሕካ ሲሪየስ ኩን። ገለ ግዜ መንፈሳውነት ኣይኮነን ይብሉ ምስሓቕ። ኖ፣ ኖ፣ ዋዛ ከማን ምስ ቁም ነገር ደኣ ክኸውን ኣለዎ እምበር፣ ዘድልየሉ ኩነታት ኣሎ። ለንቅነ ኣብቲ ገዛና ኣርእየዮም። ሓደ ዓቢ ሰብኣይ እዩ። ኣነ 83 ዓመት ገይረ ኣለኹ ኢሉ። ብእንግሊዝኛ እዩ ዝዛረብ። ኣብ መድረኽ ከምዚ ኢኻ ወፂ። ሓደ መዓልቲ ኣብ ማክዶናልድ ክገዝእ ኢለ ክኸይድ ከለኹስ፣ ብድሕረይ ሓንቲ መንእሰይ ደንጒኻ ዝዓይነቱ ቢብ ቢብ ኣቢላ ረቢሻትኒ ኢሉ። ድሕሪኡ ርእየ ዋላ ሓንቲ ይበልኩን፣ ግን በዚ ኦርደር ትገብር እሞ፣ ሽዑ በቲ ኸድካ እንዲኻ ትኸፍል፣ ምስ ከፈልካ ኸዓ ኣብቲ ኸድካ ኸዓ ትወስድ። ኣብ ማክዶናልድስ ትዞር ኢኻ። ሕጂ ኣዚዘ፣ ናተይ ሕልፍ ኢለ፣ ሽዑ ንሳ ኸዓ ኣዚዛ። ድሕሪኡ ክንከፍል ምስ ከድና፣ ሪጋ እዩ ዘሎ። ኣነ ኸዓ ናተይን ናይዛ ብድሕረይን ደላን ውሰድ እዩ። ሕጂ ኣብ ኣሜሪካ ፍሉጥ እዩ፣ ዋላ ኣብቲ ዕዳጎም ብሩኻት ዝገብሮም ንሱ እዩ። ብድሕሪኦም እንተ ደኣ ክትከፍል መጺኻ ርኢ ኣቢሎምኻ፣ ባህ እንተ ኣቢልካዮም፣ ናተይን ናቱን ኣብቲ ማርኬት እኮ እዩ፣ ውሰድ እዮም ድብልዎ። ከምኡ እዩ እቲ ልማዶም፣ ብሩኻት እዮም ኣሜሪካውያን። ሕጂ እቲ ሰብኣይ ኢልዋ፣ ናተይን ናይዛ ብድሕረይ ዘላ ሕሳብ ውሰዲ፣ ናታ ኦርደር ክፈላ። ሽዑ ከፊለ ከይደ። ሽዑ ምስ ከድኩ፣ ከም ዝኸፈልኩላ ግዲ ነጊራቶ ኮይና፣ "የቐንየለይ፣ የቐንየለይ፣ የቐንየለይ" ኢላ። ስለዚ ንሳ እንታይ መሲልዋ? ነቲ ክፉእ ግብራ ብጽቡቕ ዝሰዓርክዎ ጌራ ተረዲኣ፣ የቐንየለይ ኢላትኒ፣ ጽቡቕ ኢላ። ደሓር ክንከይድ ከለና፣ ናይቲ ቀዳማይን ካልኣይን ኦርደር ኣነ ስለ ዝኸፈልኩ፣ ክልቲኤን ረሲት ምሳይ እንደሎ፣ ሓቂ? ክልቲኤን ረሲት ኣርእየያ። ነታ ምግቢ ትህብ። ሪኢኹም ኣለኹም? ክልቲኤን ረሲት ኣለወን እዩ ሰብኣይ። ክልቲኡ ኦርደር ሂባቶ። እቲ ሰብኣይ ክልቲኡ ኦርደር ሒዝዎ ከይዱ። ትረኣየኩም ኣሎ? ቢብ ኣቢላትሉ ምሽ ሓሪቓቶ። ከድህንጉያ ምእንቲ ካልኣይ ግዜ ሕጂ ክትከይድ ኣለዋ ምእንቲ። ስለዚ ኣሪጎም ኢልኩም ኣይትንዓቑና። ኣብዛ ዓለም እዚኣ ነዊሕ ኔርና ኢና ንርኢ። ቅድሜኹም እሞ ኢሉ ኣስሒቕዎም። ዘገርም ናይ ክፍኣት ልክዕ። ንባዕሉ እቲ ሰብኣይ ነቲ ፑልፒት እናሃረመ እዩ ስሒቑ ነው። ሕጂ ነቶም ደቂ ኢለዮም፣ ኣረጊት ኢኻ ፋራ ኢልኩም ጥራይ ኣይትሕሰቡኒ። ኣብዛ ዓለም እዚኣ ዝነውሐ ስለ ዝጸናሕኩ ብዙሕ ጥበብ ይፈልጥ እየ። እንታይ ክብለኩም እየ ደልየ ምስለኩም? ኣብ ዘየድሊ ግዜ ሲሪየስ ኣይትኹኑ። ሰሓቕ ኣብ ዘድልዮ፣ ምዝንጋዕ ኣብ ዘድልዮ፣ ዋላ ከማነይ ምስ ደቅኹም፣ ምስ ሰበይትኹም ኬድኩም ኣብዚ ማይ ምጭንጓዕ፣ ብፍላይ ንስኻትኩም ዕድለኛታት ኢኹም። ማይ ኣብ ዘለዋ፣ ቀላያት ኣብ ዘለዋ ዓዲ ኢኹም ዘለኹም። ኣብኡ ኣቲኹም ኣነስ ባህ ክብለኒ ከምኡ። ምሕምባስ፣ ኣብኡ ምውዳቕ። ኣብ ባሕሪ ንኸይድ ኔርና ባጽዕ ስኒ፣ ምስ መማህራን ኢና ንኸይድ። ንዓይን ንወልደኣብን ክበኣሱና ከለዉ ንኹሎም ማይ ነስትዮም። ማይጨው ትፈልጡ ኢኹም ምሽ? ሓደ ሰብኣይ ገዲፉና ከይዱ ናብ ዓዲ ዘለኣለም። ሕዝ ምስ ኣበልናዮ፣ "ኣብ ኢድ ከይመተኩም፣ ኣብ ኢድ ከይመተኩም" ኢለና። ሕጂ ብሽሙ እንተ ደኣ ጸዊዕና፣ "ኣብ ኢድኩ ከይመተኩም" ማለት ኢልና ንገልጽ ነርና እሞ፣ ፕሊዝ፣ ህይወት ተዘናግዑላ ኢኹም። ኣነሰሰሪሊ ሲሪየስ ኣይትኹኑ። እግዚኣብሔር ኣብ ማእከል ህዝቡ ግብሩ ምስ ገበረ፣ ህዝቢ ኣምላኽ ይሕጎስ። ሓደ ካብቲ ሓጎስና ንገልጸሉ መገዲ ኸኣ ሰሓቕ እዩ። እንስሕቕ መንፈስና ምስ ተፈስሀ እዩ። ክንስሕቕ ከለና ኣካላትና ፍትሕትሕ እዩ ዝብል። ጸቕጢ ካባና ይርሕቕ ትፈልጡ ዲኹም? ከም ድላዩ ደም ኣብ ኣካላትና ይዘዋወር። ሰሓቕ ውሽጡ ዝጠዓየ ሰብ ዝገብሮ ተወሳኺ ጥዕና ዝህብ ኩነት እዩ። ካልእ ኸ ክነግረኩም ዶ? ምስኡ ኾንካ እንተ ደኣ ሰብ ትስሕቕ ኮንካ፣ ይስልችወካ? ዘስሕቐካ ሰብሲ የሰልችየካ? ብሩኻት ኣሕዋተይ፣ ዝምድናና እንተ ደኣ ዘየሰልኪ ክንከውን ደሊና፣ ሓቢርና ንስሓቕ። ብፍላይ ምስ መዋስብትና። ብመንጽሩ ኸኣ ኣብቲ ክትስሕቐሉ ዝግባእ ዕቱብ ምዃን ቅድሚ ግዜኻ ምሟት እዩ። እዛ ቃል ስምዕዋ ኢኹም። ኣብቲ ክትስሕቐሉ ዝግባኣካ ዘየድሊ ሲሪየስ ተኾንካ፣ ኣንሰሰርሊ ሲሪየስ ኮንካ ስለ ዘለኻ ቀዲምካ ኢኻ ትመውት። ከምኡ ኸኣ ዕድመ ሓዳር እቶም ሓቢሮም ዘይዘናግዑን ዘይስሕቁን ሰብ ሓዳር ሓፂር እዩ። ስለዚ እዮም ዝማነው፣ ኧረ ዝስልክዮም። ብፍላይ እዚ ኣስተውዕሉሉ ኢኹም፣ ነናትካ ሞባይል ሒዝካ ከምዚ ምግባር፣ ኣብ ርሑቕ ዘሎ ሰብ ክትርኢ ክትብል ሲ ነቲ ምሳኻ ዘሎ ሰብ ግዜ ትኸሎ። ሕጂ ክልተ ነገር ክዛረብ እየ። ኣብ ሓዳር ምስሓቕ ትፈልጥዋ ዲኹም? ምስሓቕ ዘስዕብ ምዝንጋዕ ይፍቀድ እዩ። ምስሓቕ ትፈልጥዋ ዲኹም? እቶም ኬሬሲንግ፣ እንግሊዝኛ ትፈልጡ፣ ኬሬሲንግ እያ። ምትሕቑቓፍ፣ ሰብኣይን ሰበይትን ዘምስለካ ምትንኻፍ ምግባር ኣብ ሓዳር ይፍቀድ። ትርጉምታ ምስሓቕ ኣብ ዘፍጥረት 26:8፣ ዘፍጥረት 26:8 ዘላ ቃል እያ። ሰብኣይን ሰበይትን ስለ ዝኾኑ ዝጥዕሞም ምትንኻፍ ምግባር እዩ። እታ ሰበይቲ ነቲ ሰብኣያ ዝጥዕሞ ምትንኻፍ፣ እታ ሰበይቲ ኸኣ ንሰብኣያ ዝጥዕሞ ምትንኻፍ ምግባር እዩ። ከምዚ ክገብር ኣትዩ ኢላ እያ። ትፈልጡ ዲኹም ንዮሴፍ ሰይቲ ጶጢፋር ከሲሳቶ። እቶም እግዚኣብሔር መጺኡ ዘጥፍኦም ሰባት ምስተን ዘየንስቶም ከምኡ ስለ ዝገበሩ እዮም ተቐጺዖም። ሓደ ሓደ ግዜ ክትስሕቁ እንተደሊኹም ዘተሓባብሩን ዘወዳድሩን ጸወታታት ኣብ ገዛኹም ኣተኣታትዉ። ምን ሰዓረ? ሕራይ? ሓደ ሓደ ግዜ እንታይ ንገብር ነርና ምስለኩም? ሕጂ ገዲፍናዮ እምበረ፣ እዘን ዳይ ትፈልጥወን ዲኹም? ዳይ እዘን ሽዱሽተ ቁጽሪ ዘለወን። ከምኣ ሓንቲ ተምጽእ እሞ ወወረቐትካ ትሕዝ። ሕጂ ደርቢኻያ እንተ ደኣ ሽዱሽተ ብላዕሊ ኮይና፣ ካብ 1 ክሳዕ 100 ትጽሕፍ። ሽዑ እቶም ካልኦት ከምኡ ገብሩ። ሓደ ሽዱሽተ ምስ ረኸበ፣ ነታ ሒዝካያ ዘለኻ ፒሮ ቦግ ኣቢሉ ኸዓ ንሱ ክጽሕፍ ይጅምር። ክሳዕ ሽዱሽተ ትርከብ ከኣ እስኻ ትጽሕፍ። ክትወዳደር ከለኻ፣ ሓደ ሓደ ግዜ ብፍላይ ሰብኣይን ሰበይትን እንተ ደኣ ተዃርዮም እሞ፣ ኣነ ሰበይተይ ብድሕሪት ኮይና፣ ካልእ ሰብኣይ ከኣ ሰበይቱ ብድሕሪት ኮይና ተዃርዮም ዘለዉ እንተ ደኣ ንወዳደር ኣሊና ኮይና፣ ሽዑ እቲ ሰብኣይ ሰብኣያ ስለ ዝኾነ ክስዕር እያ ትብል። ኣታ ግበራ፣ ድገማ እያ ትብሎ ሽዑ። ስለዚ፣ እወ፣ ዘተሓባብሩን ዝወዳደሩን ጸወታ ብምጽዋት ምስ ደቅኻ ምዝንጋዕ ይከኣል እዩ። ክትዘናጋዕ ከለኻ ትስሕቕ ኢኻ። ዘሰልኪ ትግበሩ ኢኹም ህይወት። ህይወት መቐረት ዝህልዋ እተፈላለየ ዓይነት ኣጋጣሚታት እንተለዋ እዩ። ጥረ ቁም ነገር ዘይድለየሉ ግዜ ኣሎ። ቁም ነገር ጥራይ በቃ። ሓደ ሓደ ግዜ ንደቀይሲ ጥቕስን መጽሓፍ ቅዱስን ጥራይ ዝኾኖም ግዜ ኣሎ። ይስልችዎም እዩ። ካልእ ከዕልሎም ይደልዩ። ስፖርት ከነዕልል ይደልዩ። ብዛዕባ ቤተሰብ ከነዕልል ይደልዩ። ሓቢርና ዘስሕቕ ፊልም ክንርኢ ይደልዩ። ነዚ እዩ ኣብ መጽሓፍ ቅዱስ ዘሎ ልዝብ ከይተረፈ ክምስ ዘብሉ ብምስላን ምሳሌን እተገልጹ ዛንታታት ዝነበረ። ክምስ ዘብሉ ትፈልጡ ዲኹም? ፍሽኽ ዘብሉ። መዛዘሚ እዚኣ ክውዳእ ከሎ ጥዕና ኣካላት ምሕላው፣ ቅርጺ ኣካላት ምሕላው፣ ጽሬት ኣካላት ምሕላው ምስቲ ናይ መዓልትን ለይትን ርክብ ሰብኣይን ሰበይትን ብቐጥታ ዝተሓሓዝ እዩ። ኣካላት እቶም ተዋሰብቲ እንተ ዘይጥዕዮም፣ መዓልታዊ ህይወት ሰብ ሓዳር ተወሳኺ ጾር እዩ ዝገብር። ወሲባዊ ርክብ እቶም ብጉድለት ጥዕና ዝሽገሩ ኣሕዋትን ኣሓትን ብዓይነት ኮነ ብዓቐን ከምቲ ዝተገበ ኣይኮነን። ዘይተመጣጠነ ግዝፊ ኣካላት ግቡእ ወሲባዊ ርክብ ከይትገብር ይዕንቅፍ እዩ። መምህር ኣሚንን መምህር ተኪኤን ዝበሃሉ፣ እቶም ሓደ ናብ ዓዲ ዘላለም ከይዶም ኣለዉ። መምህር ተኪኤ፣ መምህር ተኪኤ ኣብ ዓድናስ፣ ኣብ ኤርትራስ ካልኣይ ከምኦም ዝመሰለ መምህር ክትረክብ ዘይትኽእል ዓቢ መምህር፣ ዓቢ መንፈሳዊ መምህር እዮም። ተራኺቦም ድሕሪ ክንደይ ዓመታትሲ ኣብ እንዳኸዱ ከለዉስ፣ ኣብቲ ኣሜሪካ ዝበዝሕ ሰብ ከብዱ ገጅፍ እዩ። ገጅፍ ከብዱ ሰብኣይን ገጃፍ ከብዳ ሰበይትንሲ ብሓንሳብ ይኸዱ ነይሮም። ሽዑ መምህር ኣሚን እዮም ካብ ኤውሮጳ መጺኦም። እሞ ኣንታ እዚኣቶም እንታይ እዮም ትብሎ? ሰብኣይን ሰበይትን እዮም መምህር ዘኬ መስሓቕ እዮም። እቲ ዘገርመካ ከዓ ሰብኣይን ሰበይትን እዮም ኢሎሞ። እምቧ፣ ኣንታ ተኪ ሓወይ፣ እቲ ናይ ሰብኣይን ሰበይትን ከመይ ገይሮም ገብርዎ ኢሎሞ። ርኣያኩም ኣሎ ዶ? ቅድሚ እቲ ካልእ ኣካላቶም ከብዶም ስለ ዝራኸቡ። ስለዚ ዘይተመጣጠነ ግዝፊ ኣካላት ግቡእ ወሲባዊ ርክብ ከይትገብር ይዕንቅፈካ እዩ። ብጽሬት ዘይተታሕዘ ክፍሊ ኣካላት መዓልቲ ኮነ ለይቲ ምርሓቕ እዩ ዝፈጥር። ሓቂ ኣፍ ሃንገፍ እንተኢሉ፣ እንተ ደኣ ርሃጽ ትሽትሽ እንተ ደኣ ሃንገፍ ኢሉ። ሓደ ሓደ ግዜ እኳ ቀደም ብንእስነት ከለኹ እንታይ ትብለኒ ነይራ? እንተ ደኣ ሓንሳብ ሓንሳብ ጸርየ ጸርየ ስኢናቶ እቲ ኣካላተይ፣ ዕቑቢት ሽታኻ እምበር ናፊቐዮ ትብለኒ ነይራ። ስለዚ እንተ ደኣ ሰብኣይኪ ትፈትወልኪ ኮይኑ ግበርዮ። ሰበይትኻ ትፈትወልካ ትኾይኑ ደሓን ርሃጽ ርሃጽ ዋላ ጨኑ። ምኽንያቱ ኣብ ዓድና ከምኡ እዮም ዝብሉ ነይሮም መስለኒ። ርሃጽ ርሃጽ ዘይጨኑስ ኣይ ሰብኣይን ይብሉ ነይሮም። ሶ፣ ሎመዓልቲ ገለ ነገር ነጊረኩም ክኸውን፣ ጥበብ ኣተሓሕዛ ኣካላት። እታ ቀዳመይቲ እንታይ ኣላ? ምሕላው ቅርጺ። እታ ካልኣይቲ? ምሕላው ጽሬት። እታ ሳልሰይቲ ኸኣ? ምሕላው ጥዕና። እግዚኣብሔር ንቓላቱ ልብኹም ይባርኮ። እንተ ደኣ ግዜ ኣልዩና ጥራይ ሕቶ ዶ ፍቅድ፣ ግዜ ተዘይብልና ግን ብቐጥታ ናብ ፕረዚ ሓዊ ክንከይድ ኢና። እቲ ተሪፉ ዘሎ ናይ ትምህርቲ ኣማራጺ ግዜ ክህልወና እዩ። እዛ መጽሓፍ እዚኣ፣ ገሊኻትኩም ገዚእኩማ ኢኹም፣ እቶም ዘይገዛእኩማ ግና መገዲ ሓቅን ጠዋዊትን ትብል ኣብ ካልኣይ መልእኽቲ ጴጥሮስ ኤክስፖዚሽን ትንታነ እታ ካልኣይ መልእኽቲ ጴጥሮስ እያ። ስለዚ ገዚእኩም ተጠቐሙላ ኢኹም፣ ተባረኹ እዞም ኣሕዋተይ።